ሰላም ሰላም ደቂ ዓበይቲ፣ ደሕና ዲኻትኩም? ከመይ ኣለኻ? ከመይ ኣለኻ? እንኳዕ ብደሓን ናብዛ መረቕ ዝኾነት ቻነልና ብሰላም መጻኹም። እንኳዕ ናብዛ ጭቖቕ ኢልና ዘጥረናያ ድኳንና ብሰላም መጻእኩም። ዮው ዮው ዮው፣ ሎማዓንቲ ብጣዕሚ ፈን ንገብረሎም፣ ብደንቢ ፍሽኽ ንብለሎም ቪድዮታት ኣኻኺበልኩም ሒዘልኩም መፅየ እኒአኹ። ያው ምሸት ተኾንኩም ትርእይዎ ኣለኹም፣ ምሸትኩም ከነፀብቕ ኢና። ቀትሪ ተኾይኑ ድማ መዓልትኩም ከነፀብቕ ኢና ማለት እዩ። ብቻ ምሳይ ኮንኩም እስካ መጨረሻ። Oh my God! ኣልዋይ ትፈትየኒ ኢኻ ግን ዶ? ኧረ ቅስ እዛ ሕቶ እዚኣ ሕደግያ። ባይ ኩሉ ግዜ ንጋነ ተለናስ በቃ ትፈትወኒ ዲኻ ተፍቅረኒ ዲኻ? የፍቅረኪ ወዝሪ ሕቶ እኒኦ ኮይኑ። ኣሎ። እንደም ቅስዋይ ካብ ምፍቃር ካብ ምፍታው ገለ ብል ዘለለሲ፣ ቆልዓ ወሊድና ምናምን በቃ ለኣኸ ትመስል ንምሽ ቆልዓ ከበኒ ወይ ንዓይ ልመስል ጭሓም ቆልዓ ክውለድ። ሓቅኻ ዲኻ ቃልዋይ? እወ ሓቂ እየ። እሞ ጠኒሰ እኮ እኒኦኹ ኣነ። ኣይ ፈሊጥኸስ። ኣይትቐልድ ዶ? ግዳት ኣይትኾይኑ ደስ ይለካ። ሕልሚ። ሕልሚ። ንምንታይ እዮም ግና ሓደ ሓደ ሰባት ሲ ክትገብሩ ለይሓፈርኩም ሲ? ካብኡ ደዓረሽን ተብለዋ ነገር ማለት እዩ። ዋይ ቢሮ ወዲቓ፣ ዋይ ቢሮ ወዲቓ፣ ቢሮ ወዲቓ፣ ቢሮ ወዲቓ። ዋይ ቢሮይ፣ ቢሮይ ባሕሪ። ብጣዕሚ ደስ በሃሊት ቢሮ እኒኣትካ። ያው ቢክ ድያ ክነር ሌክሲ። ቅድስቲ ብጣዕሚ እየ ዝፈትየኪ። ኤማዋይ ኣነ ብጣዕሚ እየ ዝፈትየካ። ብጣዕሚ ክትፈትይኒ ዶ? ብጣዕሚ። ብጣዕሚ ክልቴናስ ብጣዕሚ ኢና ንፈትዋ። ኣይገርም? ንዓና ያለታ። ኤማየ ናይ። ኣልጋ ንሕዝ ኖርማል። ኤማየ ብጣዕሚ እንደ ዝፈትየካ ትፈልጥ ኢኻ። እወ ይፈትየካ። ብጣዕሚ የፍቅረካ ትፈልጥ ኢኻ። እወ። ስለዚ ወላ ደኣ የፍቅረካ ደኣ እምበር ቅድሚ መርዓ ምንም ነገር ኣይገብርን። ድሕሪ መርዓ ግን ድሌትካ ትገብር ኤማየ። ቅድሚ መርዓስ ምንም ንገብር ኣይንኽእል። እወ። ዋ ጫማ ከይዓቀን ክትገዝእ ዲኺ? ኤማየ ጫማ ደኣ ከመይ ገይረ ክገዝእ ተገፍሐኒኻ። እወ እሞ ታማትካ። ኣብዚ እኒአ ቅኔ ተገፍሐኒኻ። እወ ኣይ ኣነ ካሊእ ክብል እንደ ደሊ ኣነ ብዛዕባ ኣነ ኣይረኣኹ ኣይሰማዕኹ፣ ብቻ ግን ጫማ ግን ዓቂንኩም ግዝኡ። ደቂ ኣንስትዮ፣ ደቂ ኣንስትዮ፣ ደቂ ኣንስትዮ እንታይ ዓይነት ወዲ ትጸልኣ? ከመይ ዘለካ ዳና ትጸሊ ናይ ወዲ? ስቲክን ትጥቀም ውጥርጥር በቃ ሸሚዝስ ላብ ጅንስ ለት። ቆፍጠ እንደይብል ስቕ ኢሉ ስርኡ ታሕቲ። እዛ ሱፍ ብጅኑ ስለላ ማለት ዝሰርሕ ተሪኻ ቦሻዕ ሕማቕ ካላት ናብ ወቕዳቕዳ ዘለዎ ነገር። ሃምዚ ድግበር ግን ኮይኑ፣ ሃምዚ ግበር ዲ ኮይኑ ተንበርኪኹም ናይ ማለት እዩ። Oh my God. እሺ ሀዚ ማለት እዩ፣ ሀዚ ዝረኣኹም ሃምዛ ልጎየት ማለት እዩ። ሃምዚ ኢልኽን እናጎየኽን ለሕቡሸይ ሃምዚ ኢልኽን ሓዲግክንኦ እንዳጎየኽን ማለት እዩ። ካብኡ ለለ ሃምዚ ትብል ኣለኽን። ለብሲ ሓደ ሰብ። ኣሕዋትና ተወዲኦም፣ ኣሕዋትና ተወዲኦም። ተወሲዶም፣ ተወሲዶም። ንረዳዳእ። እዚ ዘረባ እዚ ካብ ገዛ ከይወፀ ከሎ እንታይ ኢኺ ተቐይሪ? እወ ዶ? እወ ዶ? ናይ ብሓቂ ከዲኺ? ሃምዚ ጌርክን ሓዲግክንኦም እናኸድኽንሲ ከመይ ኢሎም ካሊእ ዓዲ ለይስደዱ? ጋይስ፣ ሕዚ ላብ መርዓ ክወስደኩም እየ፣ ላብ መርዓ፣ ላብ መርዓ፣ ላብ መርዓ፣ ላብ መርዓ። ወድነይ፣ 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 ወድነይ። ቀረባ ግዜ ላብ ዘሎ ቪድዮታትናስ እንትን እዞም መርዓታትሲ ካብ መርዓነቶም ሓሊፎምስ ላብ ታለንት ሾው ዶ ይኸድሉ ሓቀይ? ላብ ታለንት ሾው ዶ ይኸድሉ? What? እንታይ እዩ ችግርካ? እንታይ እዩ ችግርካ? እንታይ እዩ ችግርካ ደይ? እዚ ሲ ኣብ ትግርኛ ደርፍስ ኣብ ናይ ትግርኛ መርዓስ እስኻ ሲ ናይ ቤንሻንጉል ወይ ናይ ዝኾነ እንታይ እዮም በሃሉ ነሩ? ርስዕና ናይ ካሊእ ክልል ዳንስ ኣምፂኻ ትሓዋውስ ዘለኻስ እንታይ እዩ ችግርካ? እንታይ እዩ ደይ ችግርካ? እንታይ ከ ክንገብር? ዝሃበካስ ምቕባል እዩ እምበር። ሕዚ ብጣዕሚ ትርኢና ኣለኹም፣ አ? ሕዚ እንታይ ድዩ መፂእ ሌላ ኣብ ርእሰይ ማለት እዩ። ከም ገለ ኢሉ፣ ኣይ፣ ብቻ ኣይገበሮ እምበይ ማለት እዩ። ከም ገለ ኢሉ ዝኾነ ዝተልሓፀ ኤሌክትሪክ ተተልዮ እዚ ሊምላይት ማለት እዩ። ናይ ዝሪ ትብል ነይራ። ዝተልሓፀ ኤሌክትሪክ ተትልዮ ነይሩ ማለት እዩ። ብደንብ ገይሩ ኣደው ከትሕዘና ነይሩ። ከምዚኣ ከምዚኦም ይደውሉ ሰባት ማለት እዩ። ኣደው ከትሕዘና ነይሩ ይብስር። ከምዚ ኢልኩም ሞባይል ትብል ሰባት ግን ማለት እዩ። ኣብ ናገርኩም ደቂስኩም ከምዚ ኢልኩም ትጥቀሙ ሰባት ተጠንቀቁ። You lazy POS. ህኩይ ዝኾነ ፋዘር ክበካ ተሎ ማለት እዩ። ኣይ ስርቂ፣ ኣይ ኣታ ሕደጉ እንዶ ይትስረቁ፣ ኣታ እንታይ ክገብረልኩም እዩ? መነፅር ይስረቅ። ያው ደቂ ዓበይቲ፣ ያው ሃምዚ ሃምዚ ዛና፣ እዛ ናይ መጨረሻ ቪድዮ በፂሕና እኒና። እዛ ናይ መጨረሻ ቪድዮ ንእሽተይ ቦነስ እያ። ቦነስ እያ። ኣቤት ጥበብ! ሃምዚ ነገርኩም በቃ ትዕሉ ኣለኹም በቃ። ናይ ብሓቂ ደቂ ካፕላስ ሃምዚ ነገርኩም ትዕሉ። ኣይድብረኩም እዩ ማለት እኮ እዩ። ኣይ፣ እዚ ሃማየ በቃ ፍሉጥ እዩ። ሃማየ። ዮ፣ ዮ፣ ደቂ ዓበይቲ፣ ያው፣ ሃምዚ፣ ሃምዚ እናበልና፣ ያው፣ ፕሮግራም ሃምዚ ጌርና ወዲእና ኣለና። ያው፣ ኣቱም፣ ደቂ ቅድመ መርዓ ዝኾንኩም ሰባት ማለት እዩ፣ ሰብስክራይብ ከም ዝገበርኩም ተስፋ ይገብር። ሕስብ ኣቢልክሞ፣ ድገም እያ እዛ ቃል። ሰብስክራይብ ከም ዝገበርኩም ተስፋ ይገብር። እንታይ ከ ክንገብር? ዝሃበካስ ምቕባል እዩ እምበር። መውዳ ጌርኩም ኢኹም፣ ጌርኩም ኢኹም። እና ያው ቀትሪ ተኾይኑ ከምዚ ጌርና መዓልትኹም ኣጸቢቕና ኢና፣ ምሸት ተኾይኑ ድማ፣ ምሸትኹም ኣጸቢቕና ኢና ማለት እዩ። ቀጻላይ ብኻልእ ፈን ዝገብሩ ቪድዮታት እሽካብ ንራኸብ ማለት እያ። ሰላም። ወድነይ፣ ወድነይ።